ኣብ ቻነል ሃፍታት ቱሪዝም ትግራይ ዝምልከቱ ዝተፈላለዩ ተኸታተልቲ ቪድዮታት ክቐርቡ እዮም። ዕላምኡ ድማ ትግራይ ምልላይ እዩ። ንኽነላለያ መጀመርታ ንባዕልና ዝሓሸ ርድኢት ክህልወና ኣለዎ። ዕላማ እዚ መደብ እዚ ርድኢት እዚ ምምጻእ እዩ። ታሪኻዊ፣ ባህላዊ፣ ተፈጥሮኣዊ፣ ሃይማኖታዊ ወዘተ ትሕዝቶ ቱሪዝም ትግራይ ኣብዚ ገሊጽካ ይውዳእን። ይኹን እምበር መንገዲ ዓመት ብሓንቲ ስጉምቲ ይጅመር ከም ዝበሃል ገጽታን ትሕዝቶን ቱሪዝም ትግራይ ቀስ ብቐስ ንምልላይ ኣብዚ መደብ ብርክት ዝበሉ ሓጸርቲ ግን ድማ መምሃርቲ ትሕዝቶታት ክቐርቡ እዮም። ብፍላይ ኣብዚ ሕጂ እዋን ህዝብና ንምድሓን ኣጋጢሙና ዘሎ ድርቅን ኩናትን ክነቃልዖ ግድን እዩ። እዚ ግን ኣብ ምምላስ ኣወንታዊ ገጽታ ትግራይ ቀጻሊ ጸገም ምፍጣሮ ይተርፍን። ኣብ ኢንተርኔት ትግራይ ኢሉ ጽሒፉ ንዝእልሽ ሰብ ምስ ድርቅን ጥሜትን ዝተተሓሓዙ ሓበሬታታት ምምጽኡ ይተርፍን። እዚ ንምልዋጥ ኩሉ ትግራዋይ በብዘለዎ ኣምባሳደር ኮይኑ ክሰርሕ ግድን እዩ። ኣብዚ መደብ ነዚ ክሕግዙ ዝኽእሉ ሓበሬታታት ብተኸታታሊ ክቐርቡ እዮም። ዝቐርቡ መላለይ ነጥብታት መብዛሕትኦም ካብ ወድዓዊ ርድኢት ዝቐረቡ እኳ እንተኾኑ ታሪኽ ትግራይ ብሰብ ዋና ብኣግባቡ ብዘይምስናዱ ወጻእተኛታትን ተንኰለኛ ጎረባብትን ንረብሖኦም ብዝጥዕም መንገዲ ቃንየምዎ እዮም። በዚ መሰረት ኣብዚ ገለጻታት ሕላፍ ዘላፍ ከጋጥም ይኽእል እዩ። ትሕዝቶታትና ስሕተት እንተሃልይዎም ወይ ምሉእነት እንተጐዲልዎም ብምርድዳእ ስለ ንኣምን ሓቢርና ብዝበለጸ መልክዑ ከም እነላልዮም ስለ ንኣምን ርእቶታትኩም ኣበርክቱልና ብሓጐስ ክንቅበል ኢና። ሓድጊ ቱሪዝም